ገዛእ ርእስኻ በዘን ሓሙሽተ ነገራት ክትቁረን ኣይተፍቅድ። ብዙሓት ሰባት ህይወቶም ኣብ ትሕቲ ምሕረት ናይ ኩነታትን ኣጋጣሚታትን ናይ ሰባትን ከባኽንዎ ይርከቡ እዮም። ነታ ሕጂ ኣብ ኢዶም ዘላ ግዜ ኣይነብርዋን እዮም። ምክንያቱ ብዘይፍላጦም ኣብ ማእሰርቲ ናይ ሕልፎም ደው ኢሎም ከም በረድ ደሪቆም ስለ ዝርከቡ እዩ። ንስኻ እውን ዓብይ ህይወት ክትነብር ተደሊኻ በዞም ቀፂለ ዝጠቕሶም ሓሙሽተ ኣርእስታት ኣብ ትሕቲ ቁፅሮም ከም ምዃን ሓራ ክትከውን ኣለካ። ቀዳማይ ሕሉፍካ፣ ካልኣይ ናይ ካልኦት ሰባት ርእይቶን ፍርድን፣ ሳልሳይ ባዕልኻ እትምህዞ ብዛዕባ ገዛእ ርእስኻ ዘለካ ድሩት ኣመለኻኽታ፣ ራብዓይ ዝምድና ኣንጻር ጾታ፣ ሓሙሻይ ገንዘብ። ቀዳማይ ሕሉፍካ ንሕጂ ዘለኻዮን ናይ መጻኢ ህይወትካ ክቆጻጸሮ ኣይተፍቅደሉ። ዝኾነ ይኹን ዘጋጠመካ ሕሉፍካ ከም ትኪ ተበቲኑ ክኸይድ ክትገድፎ ጥራይ ዘለካ። ነቲ ጥዑምን ንኽትነብሮ ደስ ዘብልን መጻኢኻ ምንታን ከይብክሎ ቃንዛ ናይ ሕሉፍካ ድሕሪኻ ግደፎ። እወ ድባና ናይቲ ብሩህ መጻኢኻ መታን ከይክብሎ ጸልማት ናይ ሕሉፍካ ድሕሪትካ ርሒሕካዮ ድቕድሚት ጥራይ ሰኩም። ሕሉፍካ የለን ከይድ እዩ። ኣሎ ዝበሃል ኩነታት ኣጋጢሙካ እንተነይሩ ማለት ዘይፍትሓውነት፣ ጭካነ፣ ዘይምችእ ኩነታት ወዘተ ነዚ ፍጻሜ እናምጻእካን ብዛዕባኡ እናሓሰብካን ነዚ ሓሳብ እዚ ተረዲኡ ኣካላትካ ድማ ባህታ ዘይህቡ ስምዒታት ክዝርኦ ኣብ ከምዚ ህሙማት ተጋጊምካ ብምንባርካ ጽቡቕ ዝበሃል ኣይክህበካን እዩ። ዝኾነ ሰብ እንተደኣ ሕማቕ ፈዲዩካ ኮይኑ እታ እንኮ ክትዕውተካ ትኽእል ምርጫ ኣተኩረኻ ካብ ሕሉፍካ ኣግሊልካ ናብ ዕላማኻ ኣትኪልካ ምስ ትጥምት ጥራይ እዩ። ኣብ ጽልእንቲ ትነብር ኮንካ ንሳቶም እዮም ዝዕወቱ። ዛንታኻ ከም ግዳይ ጌርካ ነብስኻ ሓሲብካ ትነብር እንተኾንካ ንሳቶም እዮም ዝዕወቱ። ክትዕወት እንተዳ ደሊኻ ቀልብኻ ኣብ መጻኢኻ ምህናፅን ንዕኡ ክውን ንምግባር ሎሚ ሓንሲ ጉምቲ ብምስጓምን ኢኻ ዓወትካ ክትጎናጸፍ ትኽእል። ናይ ኣዑት ባርነት ናይ ሕሉፍካ ደርብዮ ሓራኹን ናይ ዝሓለፈ ኩነት ሕጂ ህላውነት ዘይብሎም ነዛ ብዋጋ ዘይትትመን ክትሕጐሰላን ክትዓብየላን ዘለካ ግዜኻ ከበላሽዎ ኣይተፍቅድ። ብምልኣክ ክትጥቀመላን ክትነብረላን ዘለካ ግዜያ እሞ ኣብ ሕሉፍካ ካብ ምንባር ተቖጠብ። ካልኣይ ናይ ካልኦት ሰባት ርእይቶን ፍርድን ማዝን ህይወትካ ክቆጻጸር ኣይተፍቅድ። ካብ መጠኑ ዝሓለፈ ንሰባት ክትሐጉስ ኢልካ ምግባር ምውሳእን ብዝተኻእለ መጠን ኣወግዶ። ሓደ ነገር ክትገብር ከለኻ ኣነ ነዚ ነገር ዝገብሮ ዘለኹ ኣነ ስለ ዝደለኽዎ ድየ ዘተግብሮ ዘለኹ ወይስ ፍርዲ ናይ ካልኦት ፈሪሐ ዝገብሮ ዘለኹ ኢልካ ሕሰብ። ንስኻ ፍሉይ ኮንካ ምውላድካ ሓደ ምኽንያት ኣሎ። ብሉፅ ኮንካ ደው ክትብል ኢኻ ተወሊድካ። ብመንነትካ ክትምስገንን ክትፍቀርን ኢኻ ተወሊድካ። ኣብ ናይ ካልኦት ደምዛዝ ህይወት ክትኣቱ ኢልካ ነቲ ናትካ እቲ ኣዝዩ ድሙቕ ፋናኻ ኣይጠቕህሞ። ከምታ ዘለኻያ ደሚቕካ ብርሃንካ ኣጉልሓዮ። እቶም ናይ ብሓቂ ዝግደሱልካ ኸዓ ንብርሃንካ የዒንቶም ከፊቶም ክርእይዎ እዮም፣ ምሳኻ ኸዓ ክበርሁ እዮም። ሳልሳይ ድሩት ኣተሓሳስባኻን እምነታትካን ንህይወትካ ክቆጻጸሮ ኣይተፍቅደሉ። ኣብዚኣ ከጠንቅቐካ ይፈቱ። እዞም ድሩታት ወይ ሕማቕ ሓሳባት እንብሎም ካብ ልዕለ ውኖ ክኾኑ ይኽእሉ እዮም። ዝበዝሕ ግና ካብ ትሕተ ውኖ ናይ ኣእምሮኻ እዮም ናብ ልዕለ ውኖ ናይ ኣእምሮኻ ዝመጹ። ምንጮም ካብ ትሕተ ውኖ ክፋል ናይ ኣእምሮኻ ኮይኖም ካብ ንእስነትካ ኣትሒዞም ንምሉእ ህይወትካ ባህሪኻን ጠባይካን ዘማእዝኑኻ ድሩታት እምነታት ብፍላይ ኣብ ከባቢኻ ዝነብሩ ናይ ገዛእ ርእሶም ሕልሚ ዘይጨበጡ ሰባት ንዓኻ ኣይትኽእልን ኢኻ፣ ሕማቕ ኢኻ፣ ኣይትረብሕን ኢኻ፣ ደንቆሮ ኢኻ፣ ድኻ ኢኻ ወዘተ እናበሉ ብዝርርዎ ቃላት ብእዝንኻ ኣቢሉ ናብ ትሕተ ውኖ ናይ ኣእምሮኻ ይኣቱ እሞ ንዘመንካ ሙሉእ ጉጉይን ድሩትን ኣረዳድኣ ካብ ትሕተ ውኖኻ ሓሳባት እናውሰድካ ከም ዘይትዓቢን
ንህይወትካ ባዕልኻ ንኸይትቆጻጸራ ይገብሩኻ። እዞም መርዛማት ዝኾኑ ሓሳባት ናብ ኣእምሮኻ ክመላለሱ ከለዉ ኣስተውዕለሎም እሞ ኣፎም ንኽሕዙኻ ንገሮም። ንስኻ ክትገብሮ ዘይትኽእል ነገር ወላ ሓደ የለን። ንስኻ ክትውንኖ ዘይትኽእል ነገር ወላ ሓንቲ የለን። ንስኻ ክትኮኖ ዘይትኽእል ወላ ሓደ ነገር የለን። እዚ ግን ኣብ ገዛእ ርእስኻ ምስ ተኣምን ጥራይ እዩ። ተኣሚንካ ኩሉ ነገር ይከኣል እዩ። እወ ኩሉ ነገር ይከኣል እዩ። ኣተሓሳስባኻን እምነትካን ካብ ድሩት ናብ ደረት ኣልቦ እንተቐይርካዮ ደረት ኣልቦ ዝኾነ ሓይሊ ክህልወካ እዩ። ወላ ሓደ ክዓክቶ ዘይክእል ሓይሊ ክህልወካ እዩ። ህይወትካ ኩሉ ነገር ከም ዝከኣል ጌርካ እንተ ትነብሮ እንታይ ዓወታት እንተጓነፀፍካ ኢልካ ትሓስብ? ኣብ ውሽጥኻ ጸላኢ እንተዘይብልካ ኣብ ደገ ዘሎ ጸላኢ ክጎድኣካ ኣይክእልኒ ትብል ኣባህላ ዘላ ልክዕ ኣብ ውሽጥኻ እንድሕሪት ዝጎተካ ነገር እንተዘይሃልዩ ኣብ ደገ ዘሎ ነገር እውን ወላ ሓደ እንድሕሪት ዝጎተካ ኣይክህሉን እዩ። እታ ንኣተሓሳስባኻ ክትልውጠላ ኢልካ ዝወሰንካላ ሞት ሙሉእ ህይወትካ ክትልወጥ ክትጅምር ክትርእዮ ኢኻ። ነፍሲ ወከፍ ኣጋጣሚታትን ብድሆታትን ከም መርገምን ተስፋ መቕበፂኻን ዘይኮነስ ከም በረኸት ድልድል ናይ ዓወትካ ክትቆፅሮ እንተጀሚርካ ሽዑ ካብ ትሕቲ ቁፅፅር ድሩት ሓሳባትን እምነታትን ወፂኻ ህይወትካ ደረት ኣልቦ ዝኾነ ሰፊሕ ናይ ዕብየት ሓሳባት ትመርሓ ኣለኻ ማለት እዩ። ራብዓይ ዝምድናታት ዓርከ መሓዛ ብጣዕሚ ተኣፋፊ ኣርእስቲ እዩ። ኩሉ ግዜ ሕጉስ ንኽትከውን ካልእ ሰብ ትደሊ እንትኾንካ ካብ ውጥቀትካ ሓንቲ እምነት ጥራይኻ ሪሕቕካ ትርከብ። ምክንያቱ እታ ሰብ ካባኻ እንተተፈልያ ወይ ሕጉስቲ እንተዘይኮይና ሓጎስካ ሒዛቶ እያ ትኸይድ። ኣብዚ ከነፅሮ ደልየ ዘለኹ ዝምድና ኩሉ የብሉን ኣይኮንኩን ዝብል ዘለኹ። ኣብዚ ዓለም ዘለዉ ሓይልታት ካብ ፍቕርን ዝምድና ዝብርትዕ የለን። እንታይ ደኣ ናይ ኣእምሮኻ ሓይሊ ኣደልድሎ ሕጉስ ንኽትከውንካ ጽምኣት ናይ ካልኦት ሰባት ኣየድልየካን እዩ። ልክዕ ከምቲ ኣብ ዝምድና ከለኻ ሕጉስ ትኾንካ በይንኻ እውን ሕጉስ ምዃንካ ነፍስኻ ንገራእ። ሓምሻይ እዚ ነጥቢ መብዛሕትኡ ኣብ ልዕሊ መሬት ዘሎ ወዲ ኣዳም ዝቆጻጸር ነጥቢ እዩ። እንታይ ምዃኑስ ክገምት? ገንዘብ። እዚ ክብል ከለኹ ዘትረፍርፍ ሃብቲ ክህልወካ የብሉን ማለተይ ኣይኮነን፣ ወይ ገንዘብ ርኹስ እዩ ማለተይ ኣይኮነን። ንስኻ ከማይ ብገንዘብ ጌርካ እንታይ ዓበይቲ ነገራት ትገብር ንኽንደይ ሰባት በቲ ገንዘብ ጌርካ ትሕገዝ ትኽእል ትፈልጥ ኢኻ። ኣነ ክብሎ ደልዮ ዘለኹ ግን ውሳኔታትካ ኣብ ትሕቲ ቁፅፅር ገንዘብ ክኸውን የብሉን። ንሓደ ነገር ብዓይኒ ገንዘብ ጥራይ ርኢኻ እንተትመርጾ ኣለኻ ጌጋ ውሳኔኻ ትውስን። እቲ ንስኻ ትደልዮ ክትረኽቦ እንተኾንካ ልብኻ እንተትኽቲልካያን ንኻልኦት ንምሕጋዝ ዝብል ሓሳብ እንተተመሪሕካን እዩ። ኣብ ነፍሲ ወከፍ ግዜ ንኣእምሮኻ እንተተኸቲልካዮ ነፍስኻ እውን ብሓቂ ኣወፊኻ እንተሰሪሕካን ገንዘብ ሽዑ ባዕሉ ክፍልፍልን ካብቲ ንገንዘብ ኢልካ ትጎዮ ንላዕሊ ኮይኑ ክመፀካን እዩ። ስለዚ ንህይወትካ በቲ ንስኻ ትደልዮ መንገዲ ክትነብራ በድኸያ ኣብ ትሕቲ ቁፅፅር ናይ ዝኾነ ካብ ምዃን ሓራ ውፃእ። ሓርነትካ ርኸብ፣ ህይወትካ ብምልኣት ንበራ። መዓልትኻ ኸዓ ንዓኻ ዘባራትዑን ናሳንካ ደስ ዝብሉን ምቁራትን ቃላት ብምስማዕ ጀምራ።